ሰላም ክቡራን ክቡራትን ተኸታተልቲ ቪቪድ ሾው፣ ከመይ ቀኒኹም? ሰላም ክትህልዉ እናተመነኹ ሰመረ ምሳኹም ዘለኹ። ናይ ሎምዓንቲ መምፅኤ ከዓ ኣብ ዝሓለፈ ቪድዮና ብዛዕባ ቪድዮ ኤዲቲንግ ኣብ ፕሪመር ፕሮ ን10 መዓልቲ ዝኸይድ ሙሉእ ኮርስ ኣብዚ ቻነል ክነዳሉ ምዃንና ሓቢርና ነርና። ኣጋጣሚ ኮይኑ ግን እዛ ቻነል ተዓፅያ ስለ ዝቐነየት ክነውርዶ ኣይከኣልናን። ሕጂ ግን ተኸፊታ ኣላ። ካብ ሎሚ ቀዳም ጀሚርና ብተኸታታሊ ቀዳም፣ ሶኒ፣ ሓሙስ ኣብ ሰሙን ሰለስተ ግዜ ልክዕ ሰዓት 5 ብኣቆፃፅራ ኤርትራ ክንሰደልኩም ምዃንና ንሕብር። ንስኻትኩም ከዓ ኣብ ሰዓቱ መታን ክበፅሐኩም ሳብስክራይብ ብምግባር ዓማዊል ናይ ቻነል ኩኑ። ቀፂለ ናብታ ቪድዮ ከብለኩም እየ። ክሳብ መወዳእታ ምሳይ ፅንሑ። ኦኬ፣ እምበኣር ኣሕዋት ናብ ላፕቶፕ ኣምፂአኩም ኣለኹ። ሕጂ ቅድሚ ናብቲ ፕሪመር ምእታውና፣ ገለ ነገር ክትፈልጥዎ ዝግባእ ወይ ከዓ ዘድልየኩም ነገር ክንዛረብ ኢና። ምኽንያቱ፣ ዕላማ ናይቲ ቪድዮ ንጀመርቲ ካብ ዜሮ ጀሚርካ ስለ ዝኾነ፣ መጀመርያ ፕሪመር ክንምሃር ወይ ከዓ ቪድዮ ኤዲቲንግ ኣብ ፕሪመር ፕሮ ክንምሃር እንታይ እንታይ ዘድልየና ወይ ከዓ ክንፈልጦ ዝግባኣና ስለ ዘሎ ኣቐዲመ ንዕኡ ትንክፍ ትንክፍ ከብለ ቀፂልና ሽዑ ናብቲ ፕሪመር ክንኣቱ ኢና። ኦኬ፣ መጀመርያ፣ ፕሪመር ፕሮ ክንምሃር እንድሕር ኮይና፣ ዘድልየና ነገር እንታይ ኣሎ? እቲ ቀዳማይ ነገር ድሌትን ዕላማን ክህልወና ኣለዎ። እቲ ቀፂሉ ዝመፅእ ከዓ ላፕቶፕ ማለት እንታይ ዓይነት ላፕቶፕ እያ ተድልየና ወይ እንታይ ዓይነት ላፕቶፕ ክትህልወና ኣለዋ? እዚ ካብ ብዙሓት ተምሃሮ ዝመፅእ ሕቶ እዩ። ነዚ ፕሪመር ፕሮ ተድልየና ላፕቶፕ፣ መጀመርያ በቲ ብራንድ ክንጅምር ኢና። ብራንድ እንታይ ማለት እዩ? ስም ናይታ ኮምፒውተር ወይ ከዓ ናይታ ላፕቶፕ ካምፓኒ ማለት እዩ። እዚ ዝኾነ ዓይነት ብራንድ ክትከውን ትኽእል እያ። እንታይ ማለት እዩ? ኤች ፒ ክትከውን ትኽእል እያ፣ ደል ክትከውን ትኽእል እያ፣ ኣፕል ማክ ክትከውን ትኽእል እያ፣ ሊኖቮ፣ ዝተፈላለያ ብራንድ ክትከውን ትኽእል እያ። እዚ ፀገም ዘሎ ኣይኮነን። ቀፂሉ ዝመፅእ ኣብቲ ፕሮሰሰር ወይ ከዓ ኣብቲ ሲ ፒ ዩ ሓንጎል ናይ ላፕቶፕና ማለት እዩ። እዚ ከዓ እቲ ቀንዲ ኣገዳሲ ነገር ማለት እዩ። ስለዚ ላፕቶፕና ናታ ፕሮሰሰር ካብ ኮር i5 ንላዕሊ ተኾነ ዝያዳ ተመራፂ ትኸውን ማለት እዩ። ካብኡ ንላዕሊ እውን ክትከውን ትኽእል እያ። ኮር i3 ገለ እንድሕር ኮይና ብፍላይ ኣብ ስራሕ ምስ ጀመርና ቁሩብ ክዝሕለና ትኽእል እያ። ስለዚ ኮር i5 ወይ ከዓ ኮር i7 ክትከውን ኣለዋ ማለት እዩ። ካልእ እቲ ናታ ራም ካብ 8 ጂጋባይት ንላዕሊ ክኸውን ኣለዎ። ካልእ እቲ ናታ ጀነሬሽን ካብ 6 ወይ 7 ንላዕሊ ክኸውን ኣለዎ። ካልእ ሃርድ ዲስክ ድራይቭ ናታ 1 ቴራ ወይ ከዓ 500 ጂጋባይት ንላዕሊ ክኸውን ኣለዎ። ኤስ ኤስ ዲ ዝበሃል ካርድ ኣሎ። ከምኡ እንተልዋ እውን ፅቡቕ ዝያዳ ተመራፂ ክኸውን። ግራፊክ ካርድ ከዓ ክህልዋ ኣለዎ ማለት እዩ። ስለዚ ብሓፈሻ እቲ ሲስተም ናይ ላፕቶፕና ከምዚ ዓይነት እንድሕር ኮይኑ ዝያዳ ተመራፂ ክኸውን ማለት እዩ። ነዚ ከመይ ጌርና ንሪኦ ብዝብል ከዓ ሕፅር ኣቢለ ከርእየኩም። መጀመርያ ኣብዛ ዚስ ፒ ሲ ንኣቱ፣ ራይት ክሊክ ጌርና ኣብዛ ፕሮፐርቲ ንኣቱ ማለት እዩ። ኣብዚ ንሀለኩም፣ ኣብዚ ኣለኩም እቲ ሲስተም ናትና፣ ናቲ ሕጂ ኮር i7 ዝብል ንሀለ፣ ኣብዚ ክንሪኦ ንኽእል ኢና ማለት እዩ። እቲ ሲስተም ናይታ ላፕቶፕና ኣብዚ ክንሪኦ ንኽእል ኢና። ከምኡ እውን ኣብ ታሕቲ ኤም ኤስ ኢንፎ ፅሒፍና ኣብ ላዕሊ ርእይዎ ሲስተም ኢንፎርሜሽን ክብል ክመፀና እዩ ዝብል፣ ሲስተም ኢንፎርሜሽን ዝብል ክመፀና እዩ። ኣብኡ ክሊክ ብምግባር ከምዚ ጌርና ሙሉእ ኢንፎርሜሽን ሲስተም ናይታ ላፕቶፕና ኣብዚ ክመፀና ይኽእል እዩ። ከምዚ ጌርና ቸክ ክንገብሮ ንኽእል ኢና ማለት እዩ። እዚ ሓደ መዓልቲ ብዝያዳ ክንሪኦ ኢና። ናይ ሎማዓንቲ ግን ነዚ ጥራይ ክንሪኦ ማለት እዩ። ካልእ እንታይ የድልየና? እቲ ሶፍትዌር ማለት እዩ። እዚ ሶፍትዌር እዚ ኣዶበ ፕሪመር ፕሮ ይበሃል። እዚ ካብ ኣዶበ ካምፓኒ ዝተሰርሐ ሶፍትዌር እዩ። እዞም ኣዶበ ንብሎም ሶፍትዌር ኣዝዮም ምዕቡላትን ከምኡ እውን እናማዕበሉ ዝኸዱ ዘለዉ ኣገደስቲ ሶፍትዌራት እዮም። ክሳብ 40 ካብኡ ንላዕሊ ዓይነት ኣዶበ ኣለዉ ማለት እዩ። ንኣብነት፣ ድሕሪ ኢልና ኣዶበ ፎቶሾፕ፣ ፎቶሾፕ ዝበሃል ሓደ ካብዚኦም እዩ ማለት እዩ። ኦኬ፣ ቀፂልና፣ ነዚ ኸ ከመይ ጌርና ኢና ነነውርዶ ብዝብል እዚ ትምህርቲ ሙሉእ ንክኸውን ብዝብል ሓሳብ፣ ከመይ ጌርካ ብናፃ ኣውሪድካ ትፅዕኖ፣ ሬዲ ትገብሮ ብዝብል ቪድዮ ሓንቲ ሰሪሐ ነይረ። ኣጋጣሚ ኮይኑ እንዳ ዩቲዩብ ክፅዕኑለይ ኣይከኣሉን። ከምኡ እውን ቀፂዖምኒ፣ ዓፅዮማ ቀንዮም እታ ዩቲዩብ ማለት እዩ። ብውሽጢ ብዋትሳፕ፣ ናተይ ዋትሳፕ ኣብ ዲስክሪፕሽን ኣብ ታሕቲ ኣለኩም፣ ብውሽጢ ክትረኽቡኒ ትኽእሉ ኢኹም። ከመይ ጌርካ ብናፃ ከም ዝወርድ ክሕግዘኩም እየ። ክሕግዘኩም ይኽእል እየ። እንተዘይኮይኑ፣ ከፊልና፣ ንወርሓዊ ኢልና ወይ ንዓመት ከፊልና ክነውርዶ ንኽእል ኢና ማለት እዩ። ነዚ ምስ ኣውረድናዮ እዚ ሕጂ ሾርትካት ናቱ ይረእይዎ። ኣብኣ ዳብል ክሊክ ክገብር እየ ክኸፍቶ ማለት እዩ። ምስ ኣውረድናዮ ዳብል ክሊክ ንገብር፣ ከምዚ ክመፀና ኮንቲኒው ንብላ። ከምዚ ገይሩ ክኽፈት ክጅምር እዩ። ከምዚ ገይሩ ክኽፈተልና እዩ። ኣብዚ ሕጂ ኦፕን ፕሮጀክት ወይ ኒው ፕሮጀክት ዝብል ክመፅእ፣ ናተይ ቁሩብ ክሰርሕ ስለ ዝፀንሐት ከይድንጉየና፣ ከም ካልኣይ ኣማራፂ እውን ክትፈልጥዎ እውን ፋይል ኢልና ኒው ንብላ ወይ ፕሮጀክት ተሊና። ኦልሬዲ ሕጂ ንሓድሽ ስለ ዝኾነ ኒው ክንብላ ኢና። ሰጊርና ፕሮጀክት ሓንቲ ግዜ ንፀቅጥ። ከምዚ ዝብል ኢንተርፌስ ሂብና ኣሎ። ኣብዚ ሕጂ ቀዳማይ ክንገብሮ ዘለና እንታይ እዩ? ኣብዚ ስም ክንህቦ ኣለና። ንኣብነት ኣነ ሮቤል ኤንድ ሳራ ዊዲንግ ክብሎ እየ። ሌትስ ሴይ ናይ መርዓ ቪድዮ እሰርሕ ኣለኹ ንበል። ከምዚ ኢለ ስም ሂበ ኣለኹ። ብድሕሪኡ ኔም ሂብናዮ ኣለና። ብድሕሪኡ ሎኬሽን ክንህቦ ኢና። ሎኬሽን እንታይ ማለት እዩ? ኣበየና ቦታ ነቕምጦ ኣለና ማለት እዩ። ስለዚ ኣብዚ ኦኬ ተኢልናያ ዳይሬክትሊ ኣብቲ ንሳ ሒዛቶ ዘላ ሎኬሽን ተቐምጠልና። እንተዘይኮይኑ ኣብዚ ብራውዝ ኢልና ኣበየናይ ፎልደር ክነቕምጦ ከም ንደሊ ኣብዚ ርእይዎ ዝተፈላለዩ ፎልደራት ኣለዉ። ኣብ ዴስክቶፕ ኢና ዋላስ ኣብዚ ዝተፈላለየ ዲስክ ክነቕምጦ ንኽእል። ንኣብነት ሕጂ ንዓይ ኣብዚኣ ትኾነለይ፣ ኣብዚኣ ሰሌክት ፎልደር ክብላ እየ፣ መሪፀ ኣለኹ። ብድሕሪኡ ኦኬ ክብላ ማለት እዩ። እዚ ከም ዘለዎ ይኹነልና፣ ኦኬ ይብላ። ኦኬ፣ ሕጂ እቲ ኢንተርፌስ ናይ ፕሪመር ፕሮ መፂልና ኣሎ ማለት እዩ። ነዚ መስል። ኦኬ፣ ሕጂ ኣቐዲምና ክንፈልጠን ዝግባኣና ወይ እተን ቀንዲ ኣርባዕተ ፓነላት ኣለዋ፣ ወይ ኣብ ኣርባዕተ ፓነል ይኽፈል። እዛ ቀዳመይቲ ትርእይዋ እዚኣ ሰሌክት ኮይና ኣላ፣ ብሰማያዊ ትርእይዋ። እዚ ፕሮጀክት ፓነል ይበሃል። ንምንታይ ትጠቕመና? ብምሉኡ ፎልደር ናትና ኣብዚ መስርዒ ወይ መእከቢ ትጠቕመና እዛ ፕሮጀክት ትበሃል ማለት እዩ። መጀመርያ ኣብዚ ኢና ንእክቦ፣ ብምሉኡ እቲ ዘድልየና ኣይተምስ ኣብዚ ንእክቦ። ኦኬ፣ ቀፂልና እዛ ካልኣይቲ ኸዓ ሶርስ ፓነል ወይ ከዓ ኢፌክት ፓነል ትበሃል። እንታይ ማለት እዩ? እቲ ሶርስ፣ እቲ ምንጪ ማለት እዩ። እቲ ኣብዚ ዝኣከብናዮ በብሓደ ናብዚ ኣሕሊፍና ንሪኦም ማለት እዩ። ስለዚ ናብዚ ኣሕሊፍና ምስ ረኣናዮ ኣብዚ መመሚና ከዓ እቲ ዘገድሰና ስሒብና ናብዚ ነእትዎ ማለት እዩ። ስለዚ እዚኣ ከዓ እቲ ንዓና ዘድልየና ኣብዚ ቆራሪፅና ናብዚ ታይምላይን ነእትዎ ማለት እዩ። ንመፍለዪ ወይ ከዓ ንመቑረፂ ትሕግዘና ፓነል እያ ማለት እዩ። ከምኡ እውን ንኢፌክት ፓነል እዚ ነዊሕ ከይብለና ኣብ ዝመፅእ ክንገልፆ ኢና። ኦኬ፣ ቀፂላ እዛ ሳልሰይቲ ኸዓ ታይምላይን ፓነል ወይ ከዓ ስኩዌንስ ፓነል ትበሃል። እዚ ኸዓ ልክዕ ስኩዌንስ እንታይ ማለት ኣሰራርዓ ወይ መስርዕ ማለት እዩ። እዚ ኸዓ ንመስርዒ ዓይነት ፓነል እዩ ማለት እዩ። ስለዚ ኣብዚ ሰሪዕና ቪድዮ ድዩ ሙዚቃ ድዩ ስእሊ ድዩ ብግቡእ ከምቲ ንደልዮ ሰሪዕና ኣብዚ ንሪኦ ማለት እዩ። እዚኣ ኸዓ ፕሮግራም ፓነል ይበሃል። እዚ ኸዓ እንታይ ማለት እዩ? እቲ ዝተሰርሐ ነገር ወይ ከዓ እቲ ክኸውን ዝግብኦ ደሊናዮ ዘለና ኸዓ ኣብዚ ንሪኦ ማለት እዩ። ብሓፂር እንታይ ማለት እዩ? ኣብዚ ብምሉእ ኣኪብና ናብዚ ኸዓ ስእሊ ድዩ ሙዚቃ ድዩ ቪድዮ ድዩ ቆራሪፅና ናብዚ ነእትዎ። ኣብዚ ኸዓ ብግቡእ ሰሪዕና ኸዓ ኣብዚ ንሪኦ ማለት እዩ። ኣብዚ እቲ ዘድልየና ምስ ተሰርሐ ምስ ረኣናዮ ኸዓ ኤክስፖርት ንገብሮ ወይ ከዓ ነውፅኦ። ስለዚ እቲ መስርሕ ብዓብዩ ብከምዚ እዩ ዝካየድ ማለት እዩ። ስለዚ እዚአን መፃወቲ ሜዳን ማለት እዩ። ምናልባት እውን ከምዚ እንድሕር ፀኒሕኩም ወይ ከዓ ሓደ ሰብ ከፊትዎ ድሕር ነይሩ ከምዚ ክፀንሐኩም ይኽእል እዩ። እንታይ ኢኹም ትገብሩ? ዊንዶው ትኸዱ። ዊንዶው ከይድኩም ድሓር ወርክ ስፔስ ትብልዎ፣ ቀፂልና ኦል ፓነል ትብልዎ ማለት እዩ። ድሕሪ ከም ገይሩ ሰት ክኾነልና እዩ ማለት እዩ። ከምኡ እውን ከም ጌርና ክነፅቦን ነግፍሖን ንኽእል ኢና። ሕጂ እንታይ ማለት እዩ? ኣብዚ ታይም ላይን ይሰርሕ እንድሕር ሃልየ እቲ ቦታ ገፍሓለይ መታን ከምዚ ገይረ የግፍሖ። ኣብዚ ሶርስ ይሰርሕ እንድሕር ሃልየ ኸዓ ከምዚ ገይረ ነቲ ሶርስ የግፍሖ ማለት እዩ። ስለዚ ከምዚ ጌርና እቲ ንሰርሓሉ ዘለና እውን እንዳግፋሕና እንዳፅበብና ክንጥቀመሉ ንኽእል ኢና ማለት እዩ። ስለዚ እቲ ቦታ ፋሕፋሕ ኢሉ እንድሕር ፀኒሕኩም ፀገም ዘለዎ ኣይኮነን፣ ከምዚ ጌርኩም ተተዓራርይዎ ትኽእሉ ኢኹም። ሕጂ ሓደ ፕሮጀክት ከፊትና ኣለና። ኣብዚ እዚ ፕሮጀክት እዚ ንምንታይ ኢና ደሊናዮ ዘለና? ከምቲ ኣቐዲምና ሓንተወይ ስም ዝሃብናዮ ሴቭ ዝበልናዮ እንታይ ኢና ኢልናዮ ነርና? ዊዲን ኢልናዮ ነርና ማለት እዩ። ስለዚ እቲ ናይቲ መርዓ ድዩ ወይ ናይቲ ትሰርሖ ዘለኻ ፎልደራት ኣቐዲምካ ኣብ ሓደ ፎልደር ክትገብሮ ኣለካ ማለት እዩ። ንኣብነት ኣነ ሕጂ እዚአን ናይ መርዓ ኢለ ፈለየን ኣለኹ። ርእይወን ኣብዚ ኣሎ እቲ ኣይተምስ ናተይ ኣብዚ ኣሎ። ከም ትሪእዎ ዘለኹም ቪድዮ ኣሎ፣ ስእሊ ኣሎ፣ ደርፊ ኣሎ፣ ፕሮጀክት ኣሎ፣ ኩሉ ብሓንሳብ ተሓዋዊሱ ኣሎ ማለት እዩ። ስለዚ ንሕና ከም ኤዲተራት መጠን ኩሉ ግዜ ኣይተም ናትና ወይ ከዓ እቲ እንሰርሖ ቪድዮታት ይኹን ስእልታት፣ ሙዚቃ ኩሉ ግዜ ነናቱ ፎልደር ክንገብሮ ኣለና ማለት እዩ። እዚ ሕጂ ንኣሳልጦን ንፅፈትን ኣዝዩ ሓጋዚ እዩ ማለት እዩ። ሕጂ ንኣብነት እዚአን ቪድዮ በይኑ፣ ስእሊ በይኑ፣ ሙዚቃ በይኑ፣ ነንበይኑ ክነቕምጦ ኢና። ከመይ ጌርና እውን ፎልደር ከም ንፈሊ ክንርኢ ኢና። እዚ ቪድዮ እውን ንሓደስቲ ንጀመርቲ ስለ ዝኾነ ኣቐዲምካ ክገብርዎ ዘለዎም ንምንጋር ስለ ዝኾነ መጀመርያ ፎልደር ክንገብር ኢና። ሓንቲ ፎልደር ክኸፍት እየ። ፎልደር ንምኽፋት ራይት ክሊክ ገይረ ኒው ፎልደር እብላ ማለት እዩ። ንኣብነት ኣብዚኣ ሕጂ ሓንቲ ገይረ ኣለኹ። እዚኣ ንምንታይ እየ ደልያ ዘለኹ? እዚኣ ሕጂ ንቪድዮ ደልያ ኣለኹ። ቪድዮ ኢለ ክፅሕፈላ እየ። ቪድዮ ኢለ ፅሒፈላ ኣለኹ እዛ ፎልደር እዚኣ። ስለዚ እተን ቪድዮ ናተይ ሰሌክት ክገብረኒ ኩለን። ከም ትሪእዎ ምልክት ናይ ቪድዮ ወይ ከዓ ኣይኮን ናይ ቪድዮ እዚ ረእይዎ ፍሉጥ እዩ። እዚ ከዓ ስእሊ እዩ፣ ንፈልጦ ኢና። ስለዚ ነተን ቪድዮ ሰሌክት ክገብረኒ፣ ሰሌክት ክገብረን። ስለዚ ነተን ቪድዮ በብሓደ ሰሌክት ክገብረኒ ኮንትሮል ፀቒጠ ኣብ ኪቦርድ ንኩለን እተን ቪድዮ ሰሌክት ክገብረን። ኣይ ቲንክ እዚአን ጥራይ እተን ቪድዮ። ስለዚ እተን ቪድዮ እዚአን እየን። ስለዚ ንኩለን ሒዘ ኣብዛ ቪድዮ ከእትወን እየ ማለት እዩ። እንደገና ናይ ስእሊ ፎልደር ክንከፍት ኢና። በዛ ካልኣይቲ እውን፣ በዚ እውን ኒው ፎልደር ክንከፍት ንኽእል ኢና። ሓንቲ ግዜ ፀቐጥ ነብላ እዚኣ። ኤጌን ስም ንባ። ንኣብነት እዚኣ ንስእሊ ደልያ ኣለኹ፣ ፎቶ ክብላ እያ። ፎልደር እዚኣ ከዓ ናይ ስእሊ እያ ማለት እዩ። ሒዘ ነተን ስእሊ ሰሌክት ኮንትሮል ወይ ከዓ ኣብታ ቀዳመይቲ ሰሌክት ክገብር ሺፍት ሒዘ ክሳብ እታ ደልያ ዘለኹ፣ እዚኣ ክሳብ እዚኣ ደልያ ኣለኹ፣ ሓንቲ ግዜ ፀቅጥ ኩለን ሰሌክት ክኾና ኣለዋ ማለት እዩ። ሽዑ ስሒበ ኸዓ ኣብዛ ፎቶ የእትዋ ማለት እዩ። እንታይ ተሪፍኒ ኣሎ? እዚ ሙዚቃ ወይ ከዓ ደርፊ። እዚ ኸዓ ሓንቲ ፎልደር ክኸፍት እየ። ሙዚክ ክብላ እየ። እተን ደርፍታት ከዓ ሰሌክት ገይረ ኣብታ ናይ ሙዚቃ ፎልደር ከእትወን እየ ማለት እዩ። ኦኬ፣ ሕጂ ከም ትሪእዎ ዘለኹም እቲ ናተይ ኣይተም ብጣዕሚ ፅፉፍ ኮይኑ ኣሎ ማለት እዩ። ስእሊ በይኑ፣ ሙዚቃ በይኑ፣ ቪድዮ በይኑ ኣሎ ማለት እዩ። ኦኬ፣ ሕጂ ናብታ ፕሪመር ንክንከይድ፣ ፕሪመር ኣትየ ኣለኹ። ኣብዚ ሕጂ እንታይ ኢና ክንገብር? እቲአን ከም ዘለዋ ናብዚኣ ክነግዕዘን ኢና ማለት እዩ። ኦኬ፣ ነዚ ክንገብር ከዓ መጀመርያ at the same time ኣብዚ ከዓ ኣብ ፕሮጀክት ከዓ ፎልደር ክገብር እየ ማለት እዩ። እዚ ከዓ እንታይ ይበሃል? ቢን ይበሃል ማለት እዩ። ልክዕ ርእይዎ፣ እቲ ምልክት እውን ከምቲ ናይ ፎልደር ምልክት ኣሎ፣ ግን ኣብዚ ቢን እዩ ዝበሃል። ኣብቲ ፎልደር ክንብሎ ፀኒሕና ብስም ናይዚ ሶፍትዌር ከዓ እዚ ከዓ ክንዲ ፎልደር ዝበሃል ቢን ይበሃል ማለት እዩ። ስለዚ ሓንቲ ቢን ክኸፍት እየ መጀመርያ። እዛ ቢን እዚኣ ናይ ምንታይ ወይ ከዓ እዛ ፎልደር እዚኣ ከዓ ናይ ቪድዮ ክገብራ፣ ቪድዮ ይብላ። ዘሎ ቪድዮታተይ ኣብዚ ይፅዕኖ ዳሕራይ ማለት እዩ። ኤጌን ፎቶ ክብላ እዚኣ ከዓ ፎቶ ከም ትሪእዋ ዘለኹም ኣብዚኣ ፀቅጥ ኣለኹ፣ ትሪእዋ ኣለኹም እዚኣ እታ ኣይኮን። እንደገና ሓንቲ ግዜ ክፀቅጥ እየ፣ ርእይዋ ኒው ቢን ትብለና፣ ኒው ቢን ትብለና፣ ኒው ቢን ክፀቅጥ እየ። እዚኣ ከዓ ንሙዚቃ ማለት እዩ። ርእይዎ ነናተን ኮይነን ኣለዋ ማለት እዩ። ኣብዚ ቪድዮታተይ ብምሉእ ዝኸእትዎ ዝደልዮ፣ ስእልታተይ ኣብ ዝኸእትዎ፣ ሙዚቃ ኣብ ዝኸእትዎ፣ መዝሙር ተሊና እውን፣ ዝኾነ ተሊና እውን ከምኡ ፎልደር ከፊትና ነእትዎ ማለት እዩ። ምክንያቱ ብዙሕ ቪድዮታት ስለ ነእቱ እንዳራበሽ ንኽእል ኢና። ኣዝዩ ብዙሕ ግዜ ከዓ ክነጥፍእ ኢና እንድሕር ሓዋዊስናዮ። ስለዚ ነዚኣ ሓፃር ግዜ ከምዚኣ ጌርና ኣክንዲ ንኸፍት ብዙሕ ግዜ ኮለል ንብል ኣይርድኣናን እምበር ብዙሕ ኮለል እዩ ዘብለና ማለት እዩ። ኦኬ፣ ቀፂለ እተን ኣይተምስ ብምለን ናብዚኣ ከእትወን እየ። ነዚ ብምግባር ስሒበ ከምፀን ይኽእል እየ ከምዚ ገይረ። ተዘይኮይኑ ከዓ ኣብዚኣ እንታይ ይገብር? ኣብዚኣ እታ ቪድዮ ምስ ሰሌክት ገይረ ኣለኹ፣ ራይት ክሊክ ክፀቅጥ፣ ብድሕሪኡ ኢምፖርት ይመርፅ ማለት እዩ። ኢምፖርት ርእይዋ ኣብዚኣ ሓንቲ ግዜ ክሊክ ክገብር ናብ ፎልደር ሒዛትኒ ክትከይድ እያ። ሕጂ እንታይ ከእቱ ደልየ ዘለኹ? ርእይዋ ኣብዚ ኣብ ምንታይ ሰሌክት ገይረ ኣለኹ? ኣብ ቪድዮ ሰሌክት ገይረ ኣለኹ። ስለዚ ኣብዚ ቪድዮ ከእቱ ኣለኒ ማለት እዩ። እዚአን እየን እተን ቪድዮ ናተይ ከእትወን እየ። ኮንትሮል ሒዘ ፀቒጠ ሰሌክት ሰሌክት ገይረ ድሕሪ ኦፐን ይብላ ማለት እዩ። ኦፐን ይብላ ኣብዚኣ። ረእይዎ ኣብዚ ወሪድለይ ኣሎ ማለት እዩ። ከምዚ ገይረ ይዓፅዎ ረእይዎ ፅፉፍ ኮይኑለይ ኣሎ እዚ። ከምዚ ገይረ ከዓ ኣብ ቪድዮ ክሰርሕ እንተደልየ ከምዚ ገይረ ይኸፍቶ ማለት እዩ። ቀፂለ ኣብዚ ናይ ፎቶ ዝብል ከዓ ስእሊ ከእቱ እየ። ኣጌን እንታይ ክብላ ኢምፖርት ክብላ እየ። ሒዛትና ክትከይዳ ስእሊ ኣብዚ ዘሎ ፎቶ ከኣቱ እየ። ከምዚ ገይረ ሒዘ ሰሌክት ገይረ ኦፐን ይብላ ማለት እዩ። ሕጂ ኣብዚ ፕሪመር ክፈትዮ እየ ዝብላ ዘለኹ። ረእይዋ መፂኡ እናሃለኩም ኣብዚ ኣጌን ከዓ እቲ ደርፊ ከዓ ከምኡ ገይረ ከእትዎ ማለት እዩ። እቲ ካልኣይቲ ከርእየኩም ተኺልና ኣብቲ ናትና ደሊናዮ ዘለና ንኸይድ። ንኣብነት ኣነ ሕጂ ደርፊ እየ ከእቱ ደልየ ዘለኹ። እዘን ክልቲአን ሰሌክት ገብረን እዘን ክልቲአን ከእትወን ደልየ ኣለኹ። ይሕዘን ሒዘ ክሕዛ ተኾይነ እንታይ ትገብር? ኣብ ማውስ ሌፍት ቦቶም ፀቒጠያ ኣለኹ። ኣይፍንዋን እየ። ሌፍት ቦቶም ኣብ ማውስ ስሒበ ድራግ ገይረ ስሒበ ኣበይ ይፍንዋ? ኣብዛ ናይ ሙዚክ፣ ኣብዛ ሙዚክ ትብል ዘላ ፎልደር የብላ ማለት እዩ። ርእይዋ ወሪደ ኣለዋ። ከምዚ ጌርና እውን ብክልቲኡ ናትና ኣይተምስ ኣብዚ ክነእትዎ ንኽእል ኢና ማለት እዩ። ወይ ስሒብና ብክልቲኡ ኣገባብ ክነእትዎ ንኽእል ኢና ማለት እዩ። ስለዚ እቲ ደርፊ ኣብዚ እናሃለ ርእይዎ፣ ፎቶ ኣብዚ እናሃለ፣ ቪድዮ ከዓ ኣብዚ ኣሎ ማለት እዩ። ኦኬ፣ ብምቕፃል ስኩዌንስ ኢና ንከፍት። ስኩዌንስ ንምኽፋት ከዓ ኦኬ፣ ስለዚ ስኩዌንስ ንምስራሕ ከዓ ሓንቲ ቪድዮ ካብዚአን ስሒብና ኣብዚ ክነእትዎ ንኽእል ኢና። እዚ ሕጂ ባዕላ ስኩዌንስ ትሰርዓልና ማለት እዩ። ተዘይኮይኑ ግን ከምቲ ዝደለናዮ ስኩዌንስ እዚ ቪድዮ እዚ ምናልባት ጌጋ ወይ ከዓ እቲ ናቱ ፍሬም ፐር ሰከንድ ክበዝሕ ይኽእል ክውሕድ ይኽእል ምስ ደሊናዮ ዘለና። እዚ ኩሉ ግዜ ስኩዌንስ ባዕልና ክንሰርዖ ኣለና ወይ ከዓ ስኩዌንስ ናትና ክንመርፅ ኣለና። እዚ ስኩዌንስ ከመይ ጌርና ንመርፅ ኣብ ዝመፅእ ቪድዮ ክንርኢ ኢና። ናይ ሎማዓንቲ መደብ ኣብዚ ኣኽለና። ቅድሚ ምዕፃውና ግን ክንገብሮ ዘለና እዚ በፂሕናዮ ዘለና ወይ ከዓ ሰሪሕናዮ ዘለና ቀፂልና ምእታን ክንሰርሖ ኣብ ዜሮ ከይንጅምር ምእታን ነዚ ከም ፕሮጀክት ጌርና ሴቭ ክንገብሮ ኢና ማለት እዩ። ድሓር ክፍት ምስ ኣበልናዮ ልክዕ ናብዚ ይመፀልና ማለት እዩ። እዚ ቪድዮ ስእልታት ልክዕ ከም ዘለዎ ኣብዚ ይፀንሓና ማለት እዩ። ኤክስ ገይረ እንድሕር ወፂአ ግን እዚ ክፀንሓና ኣይክእልን እዩ። ስለዚ እቲ ፕሮጀክት ሴቭ ክንገብሮ ኣለና ማለት እዩ። ነዚ ፕሮጀክት ሴቭ ክንገብሮ እንታይ ኢና ንገብር? ፋይል ንኣቱ። ምናልባት ከይትደናገሩ ነቲ ቪድዮ ኣይኮናን ሴቭ ንገብሮ ወይ ሰሪሕናዮ ስለ ዝኾነ ኣይኮናን ሴቭ ንገብሮ፣ እንታይ ደኣ ጀስት ፕሮጀክት ከሎ ኢና ሴቭ ንገብሮ ዘለና ማለት እዩ። ስለዚ ክርዳእኩም መታን ሴቭ ኣስ ክብል ኣነ። እቺ ሴቭ ኣስ ርእይዋ፣ ከምቲ ዓንተወይ ፅሒፍናያ ዝነበርና እዩ። ዓንተወይ ርእይዋ፣ ዓንተወይ ስም ስለ ዝሃብናያ ልክዕ ከምኣ ኣላ። ሕጂ ኣነ ኣብኣ ሴቭ ክብላ ማለት እዩ። ሴቭ ክብላ እንታይ ትብለና? ካልእ ፎልደር ከምዚ ዓይነት ስም ኣለዋ፣ ኣውዲዮ ክደግመልካ ትብለና እያ። ንሳ ስለ ዝኾነ የስ ብላ ሴቭ ትብለና ማለት እዩ። ካብዚ ብዘይ ፀገም ኤክስ ገይረ ይወፅእ ማለት እዩ። ከም ፕሮጀክት ኮይና ሴቭ ኢላ ትልያ ኣላ ማለት እዩ። እዚኣ እንድሕር ከፊተያ ልክዕ ከምቲ ዝገደፍናያ ትፀንሓና ማለት እዩ። ቀፂልና ከዓ ክንሰርሓሉ ንኽእል ማለት እዩ። ሕራይ እምበኣር ኣሕዋት፣ ናይ ሎማዓንቲ ቪድዮ ኣብዚኣ ክውድእ፣ ዴይ 1 ኣብዚኣ ወዲኣ ኣላ። ዴይ 2 ቪድዮ ሶኒ ልክዕ ሰዓት 5 ክንሰደልኩም ኢና። ክሳብ ሽዑ ብሰላም የፅንሓና። ሰሰናዩ። ቻነል ን10 መዓልቲ ዝኸውን ስልጠና ቪድዮ ኤዲቲንግ ኣብ ፕሪመር ፕሮ ኣዳልየ ኣለኹ። እዚ ስልጠና እዚ ንዝኾነ ብዛዕባ ቪድዮ ኤዲቲንግ ኣብ ፕሪመር ፕሮ ንኣፍልጦ ዘይብሎምን ከምኡ እውን መሰረታዊ ጥራይ ኣፍልጦ ዘለዎም ዝተዳለወ ኮይኑ፣ ነዘን ቪድዮታት ካብ ዴይ 1 ክሳብ ዴይ 10 ብተኸታታሊ ምስ ትወስድወን ከዓ ናይ ዝኾነ ዓይነት ቪድዮታት ናይ መርዓ፣ ጥምቀት፣ ኣድቨርታይዝ ከምኡ እውን ንዝተፈላለየ ፕላትፎርምስ ከም በዓል ዩቲዩብ፣ ቲክቶክ፣ ኢንስታግራም ካልእን ካብ ዜሮ ጀሚርኩም ክትሰርሑ ክሕግዘኹም እየን። ስለዚ እዚ ቻነል ኣዝዩ ጽፉፍን ሓጺርን ኣገዳስን ዝኾነ ኮርስ ብናጻ ኣዳልዩልኩም ኣሎ። ካባኹም ዝደልዮ ኸኣ ዘይክፈሎ ላይክ፣ ሳብስክራይብ፣ ኮመንት እዩ። ንኽትገብሩ ብኽብሪ ንዕድመኩም። ናብ ክመሃር ዝደሊ ሰብ ምእንታን ክበጽሕ ከኣ ሸር ግበርዎ። ሕቶኹምን ርእይቶኹምን ከኣ ኣብ ቦታ ኮመንት ጸሓፉልና። ንሕና ኸኣ ነተን ቪድዮታት ኣብ ዝመጽእ መደብ በብሓደ ክነውርደን ኢና። ንስኹም ከኣ ተዳሊኹም ጽንሑ። ክሳብ ሽዑ ብሰላም የጽንሐና። ሰሰናዩ።